ማርያም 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 ሰላም ቤተሰብ ከመይ ቀኒኩም ከመይ ፀኒኩም ኣብ መስተሕቶ መደብና ከማርስቲ ሕዝንያ ዘለና ወቢለ ንስደት ተኸድኩ ድፍረዶ ይኾነኒ ትብለና ኣላ ሓፍትና ናሙሉ መልእኽቲ ትሕቶ ምስናቱ ምስጋና ይፀሓዮ ንእግዚአብሔር ቃል ዳተማሃርኩ ርእሰይ ንካህን ገሊፀ ይነብር ኣለኹ ከም እግዚአብሔር ፍቓድ ቅዱስ ስግኡን ክቡር ደሙን ንምቕባል ተዘጋጅ ኣለኹ በዘሎ ናይ ናብራ ሽግር ምኽንያት ናብ ዓዲ ዓረብ ክኸይድ ተዳልየ ኣለኹ ወራቕተይ እውን ዳተጻፈፍክ እየ ኣብኡ ናብራ ንክርስቲያን ኣሸጋሪ ከም ምዃኑ መጠን በዛ ኣጋጣሚ ቅዱስ ስግኡን ክቡር ደሙን ተቐቢለ ትሕድኩስ ድፍረዶ ይኾነኒ ትብለና ኣላ ክብርቲ ሓፍትና ኣሰብ ኣቢላ ብዛዕባ ሓፍታ ስእቶ መልእኽቲ ሓፍተይ ቤተ ክርስቲያን ክትከይድ ኣይትደልን ብጣዕሚ እዩ ዘፍርሓኒ ትብለኒ ሓጢአተይ ከቢድ እዩ ከመይ ኢለ ናብ ቤተ ክርስቲያን ተቕርባ ትብለና ኣላ ክብርቲ ሓፍትና ኩሉ ሰዓት ከም ንብሎ ንሕና ንምልሶ መልሲ ካብ ሊቃውንቲ ቤተ ክርስቲያን ከም መጽሓፍ ቅዱስ ብምውካስ እዩ ተመሳሳሊ ሕቶ ስለ ዝኾነ መጀመርታ ግን ንሓፍትኸይ ክምልሰላ እግዚአብሔር መሓሪ እዩ ምሕረቱ እውን ኣብ ቀረባ እዩ ብዙሓት ሰባት ናብ ቤተ ክርስቲያን ንምኻድ ይፈርሑ እዮም እቲ ምኽንያት ከዓ ምስ ኩሉ ሓጢአተይ ከመይ ገይረ ከኣቱ ዝብል እዩ ወይ ጉድ ሓጢአት ክስርሕ ዘይፈርሕካ ዶ ሓጢአተይ ሕደገለይ ክትብል ምኻድ የፍርሕ እዩ ከመይ ረቂቕ እዩ እዚ ብልሓት ናይ ዲያብሎስ ሰብ ዶ ናብ ቤት ኣቦ ንምእታው ይፈርሕ እዩ እዚ ፍርሓት እዚ ካብ መን እዩ ናይ መንፈስ እዩ ምስ ኩሉ ሓጢአትኪ ናብ ቤተ ክርስቲያን ንምኻድ ዘፍርሐኪ ዘሎ ኣይተጠራጠሪ ክብርቲ ሓፍተይ ካብቲ ንስሓ ክዘቃፅሎ ዲያብሎስ እዩ እግዚአብሔርስ ኩሉ ሰዓት ንደቁ ከምዚ እናበለ ይፅውዐና እምበር ሕጂ ንዑ ሽሕኩ ሓጢአትኩም ከም ደም እንተነቕሐ ከም በረድ ከፃዕደወኩም እዩ ኣብ ኢሳይያስ ምዕራፍ 1:18 ሓጢአትኪ ተሓዲግልኪ እዩ ሉቃስ ምዕራፍ 7:48 ክብርቲ ሓፍተይ ሓንቲ ጽብቕቲ ሓሳብ የኽበኪ እዛ ሓጢአትኪ ተሓዲጉልኪ ዝተባህለት ዘማዊት ሰበይቲ ዘማዊት እንደ ነይረ ኢላ ከይፈርሐት ኣብ እግሪ ክርስቶስ ወዲቓ ብንስሓ እያ ነዚ ዓብዪ ጸጋ ዝተቐበለት ፈሪሓ እንተትርሕቕ ከመይ ጌራ ኣብ እግሩ ወዲቐ ክልመን እንተትብልከ ክብርቲ ሓፍተይ ኣብ ቅድሚ እግዚአብሔር ከመይ ኢለ ደው ክብል ዝግባአኒ ሰብ ኣይኮንኩን በል እምበር ደው በሊ እግዚአብሔር መሓሪ እዩ ክርስቶስ ኢየሱስ ንሓጣን ከድሕን እዩ ዝመፀ ቀዳማይ ጢሞቴዎስ ምዕራፍ 1:15 ነዚ ክብርቲ ሓፍተይ ቤተ እግዚአብሔር ምኻድ ንስሓ መድሃኒትና ምዃኑ መፍለጥ እዩ ስለዚ ክብርቲ ሓፍተይ ንሓፍትኺ ቤተ እግዚአብሔር ምሕረት እምበር ዘፍርሕ ነገር ከምዚ የለ ኣረድያ ከምኡውን ኣብ ቀረባ ዝርከቡ ቤት ትምህርቲ ሰንበት ይኹኑ ካህን ተሎ ንሓፍትኻ ኣቕሪብኪ ኣዘራርብያ ኣብ ኢሳይያስ ምዕራፍ 1:18-19 እሺ ኢልኩም ተተኣዘዝኩም በረኸት ምድሪ ክትበልዑ ኢኹም ማለት እግዚአብሔር ምሳና ካብ ኮነ ዝቃወመና እውን የለን ምዕራፍ 8:31 ናብናትኪ ቀፂለ መልስኻቱ መድኃኒትና ኢየሱስ ክርስቶስ እቲ ካብ ሰማይ ዝወረደ እንጀራ እዚ እዩ ናይ ሕይወት እንጀራ ኣነ እየ ኩሉ ካብዚ እንጀራ ዝበልዕ ንዘለዓለም ክነብር እዩ እዚ ንዓለም ሕይወት ምእንቲ ክኸውን ኣነ ዝህቦ እንጀራስ ስጋ እዩ ዮሐንስ ምዕራፍ 6:51 በዚ መሰረት ነፍሲ ወከፍ ክርስቲያን ንስሓት ቅዱስ ስግኡን ክቡር ደሙን ክቕበል ኣለዎ ክብርቲ ሓፍተይ ካብዚ አንጻር ሓደ ክርስቲያን ቅዱስ ስግኡን ክቡር ደሙን ንምቕባል ግዜን ቦታን ኣይውስንን እዩ ዝኾነ ክርስቲያን ንስሓት ኢትዮጵያ ውሽጡ ኮነ ካብ ኢትዮጵያ ወፃኢ ክቕበል ይኽእል እዩ ኣብ ኢትዮጵያ ዝቕበል ወፃኢ ሃገር መስከደ ኣይቕበልኒ ኣይባሃልኒ እዩ ብዝኾነ ይኹን ቤተ ክርስቲያን ሓንቲ እያ ዝቅደስ ቅዳሴ እውን ሓደ እዩ ስለዚ ቅዱስ ስግኡን ክቡር ደሙን ንምቕባል ኮነ ዘይምቕባል ወፃኢ ሃገር ምኻድ ጥራይ ወሳኒ ኣይኮነን ምናልባት ኣፈላላይ ክህልዎ ዝኽእል ኣብ መንፈሳዊ ህይወት እዩ ኣብዚ ሃገር ኮይኖም መንፈሳዊ ህይወቶም ሓልዮም ክኸዱ ጸኒሖም ካብዚ ሃገር ምስ ወፁ ክሓድግዎ ይኽእሉ እዮም እዚ ድማ ትክክል ኣይኮነን መንፈሳዊ ህይወት ግዜን ቦታን ኣይውስንን እዩ ክርስቲያን ኣብ ዝኸዶ ኩሉ መከራ ኣለዎ ብኣንጻር እውን ጽኑዕ እዩ ኣብ ዓለም ክሳብ ዘለኹም መከራ ኣለኩም ኣጀኹም ኣነ ንዓለም ስዒረ እየ ዝብል ኣምላኻዊ ተስፋ ካባና ክፍላይ ይግበአን ዮሐንስ ምዕራፍ 16:36 ጻድቕ ዮሴፍ ብእግዚአብሔር ተኣማንነቱ ጽንዓቱ ብግብፂ ኮነ ብካናን ኣፈላላይ ነብረሉ ስለዚ ክብርቲ ሓፍተይ ኣብ ኢትዮጵያ ውሽጢ ኮነ ካብ ኢትዮጵያ ወፃኢ ዝኾነ ሰብ ኣብ እግዚአብሔር ተኣማኒ ክኸውን ኣለዎ ቅዱስ ቁርባን ተቐቢልኪ ናብ ወፃኢ ሃገር ተኸድኪ ወይ እውን ኣብ ስደት ናይ ኢትዮጵያ ኦርቶዶክስ ተተቐበልኩ ኢልኪ ክትጭነቕ ኣይግባእክን እዩ ወሳኒ ነገር ናትከ እምነት ዕላማን ጽንዓትን እዩ ወሳኒ ነገር ዕላማን እምነትን ተለኪ ንስሓቲ ቅዱስ ስግኡን ክቡር ደሙን ክትቀበል ትኽእል ኢኺ ወፃኢ ሃገር ንምኻድ ዳሓሰብኪ ቅዱስ ስግኡን ክቡር ደሙን ምቕባልኪ ጥራይ ከም ዝፈራሕክዮ ድፍረት ኣይኮነክን እዩ
ወሳኒ ነገር ዕላማን እምነትን ተለኪ ንስሓ ኣቲኺ ቅዱስ ስግኡን ክቡር ደሙን ክትቅበል ትኽእል ኢኺ ድፍረት ዝኾነክስ ንስሓ ኣቲኺ ተተቐቢልኪ ወይ ዝደለዮ ይኹን ኢልኪ እግዚኣብሔር ሓላዊ ምዃኑ ዘንጊዕኪ ብዘይ ትሕትና ብትዕቢት ተተቐበልኪ ወይ ናብኡ ከድኪ ዳፈለጥኪ ብድፍረት ሓጢአት ተሰሪሕኪዩ ድፍረት ዝኾነኪ እዘይ ኮይኑ ኢትዮጵያ ውሽጢ ይኹን ወፃኢ ሃገር ካብ በደል ናፃ ኮንካ ምንባር ኣይከኣልኒ ቅዱስ ቁርባን ድማ ንዝተረድኦ መድሃኒት እዩ በደልና ንስሓ ኣቲና ቅዱስ ቁርባን ተተቐበልና ድፍረት ዘይኮነስ ትሕትና እዩ ክብርቲ ሓፍተይ ነገር ግን ሓደ ነገር ክነግረኪ ዓዲ ዓረብ ከድኪ እንታይ ዓይነት ስራሕ ከም ትሰርሒ ንምንባር ከም ዝተለዓልኪ ርእስክ ትሓቲ ይግባኣኪ እዩ ክብርቲ ሓፍተይ ቅድሚ ሕጂ ከይደን ዝተመልሳ ወይ ድማ ኣብኡ ዘለዋ ኣሕዋትና ናይ ናብራ ኩነታት ኣጽኒዕክ ዲኺ ዓዲ ዓረብ ሃገር መኻ ጥራይ ንክርስትና ህይወት ኣይጥዕምኒ ክንብል ኣይንኽእል ኢና ወሳኒ ነገር ኣብታ ሃገር ዝስራሕ ስራሕ ትነብሮ ናብራ እዩ ኣብኡ ከድኪ ክትሰርሕ ዝሓስብክዮ ስራሕ ምስ ሓጢአት ዘራኽብ ተኾይኑ ቅዱስ ቁርባን ምቕባል ጥራይ ዘይኮነ ምኻድ ዘለኪ ይመስለንን ብተወሳኺ ቅድሚ ምኻድኪ ኣብ ዝኾነ ይኹን ናይ ስደት ናብራ ኣሸጋሪ ምዃኑ ክትግንዘቢ ይግባኣኪ እዩ እዚ ድማ መንፈሳዊ ህይወትኪ ጥራይ ዘይኮነ ብስጋዊ ህይወትኪ ሽግር ክገጥመኪ ከም ዝኽእል ኣቐዲምካ ተሓስቢ ይግባኣኪ መንፈሳዊ ህይወትኪ ጸኒዕኪ ንምጓዓዝ ኮነ ብህይወት ጸኒዕኪ ክትምለሲ ኣብ ላዕሊ ዝተለዓሉ ሕቶታት እኹል መልሲ ክትረኽብሉ ይግባኣኪ ንስኺ ከም ዝሰማዕክዮ ከም ዝገለጽክዮ ኣብኡ መንፈሳዊ ህይወት ኣይምቹን ጥራይ ዘይኮነ ብህይወት ብጥዕና ምምላስ ኣሸጋሪ ክኸውን ይኽእል እዩ መንፈሳዊ ህይወትኪ ጸኒዕኪ ንምርካብ ብህይወት ብጥዕና ምንባር ንዓኺ ኣድላይ እዩ ቅድሚ ምኻድኪ ንመንፈሳዊ ህይወትኪ ጥራይ ዘይኮነ ህይወትክን ጥዕናኽን ክትነብሪ ከም ትኽእሊ ምርጋጽ ከለኪ እዚ ኩሉ ክብለኪ ኩሉ ነገር ኣፍርሒ ወይ ዘይምቹ ማለት ኣይኮነን ብኩሉ መኣዝን ክገጥመኪ ዝኽእል ሽግር ይኹን ጽቡቕ ነገር ኣማዚን ክትጓዓዚ ከም ዘለኪ ንምዝኻር እዩ ክብርቲ ሓፍተይ ተመሊስልኪ ክኸውን ተስፋ ንገብር ሰብ ዘለኩም ሓሳብ ይኹን ርእቶ ንሓፍትና ይጠቅም እዩ ዝበልኩሞ ብመንገዲ ኮመንት ክትፅሕፉ ትኽእሉ ኢኹም እና በዝተፋይናኩም ኣለና ሰብስክራይብ ላይክ ሼር ኣይትረስዑ ስብሃት ለእግዚአብሔር ድሓን ኩኑ